ሬድዮ ኤረና፣ ናጻ ድምጺ ኤርትራውያን። ዜና ብዝርዝር። ካብ እስራኤል ናብ ካናዳ ብስፖንሰር ከምጽኣካ'የ ብዝብል ካብ ሓደ ኤርትራዊ ስደተኛ ልዕሊ 38,000 ዶላር ዝወሰደ ኤርትራዊ ነቲ ገንዘብ ናብ ዋንኡ ክመልስ ቤት ፍርዲ በይኑ። ቤት ፍርዲ ብሪቲሽ ኮሎምቢያ ብ17 ግንቦት ኣብ ዝሃቦ ብይን፣ እቲ ኣብ ካናዳ ከተማ ናንያሞ ዝምቕማጡ ኤርትራዊ ኣብ እስራኤል ንዝነብር ካሊእ ኤርትራዊ ብጉልባብ ናይ ቤተ ክርስቲያን ስፖንሰር ናብታ ከተማ ከምጽኦ ከም ዝኽእል ምጥቃስ፣ ኣብ መጀመርያ ወርሓት 2019 ነቲ ዘይሕጋዊ ውዕል ከም ዝኣተዎ ንጸብጻብ እቲ ቤት ፍርዲ ብምውካስ መርበብ ዜና እታ ከተማ ሓቢሩ። እቲ ሰመረ ገብረ ሚካኤል ዝተባህለ ወዲ 40 ዓመት ኤርትራዊ ንባዕሉ ካብ 2007 ክሳብ 2015 ኣብ እስራኤል ዝነበረ ኮይኑ፣ ኣብ 2015 ናብ ካናዳ ከም ዝመጸ እቲ ጸብጻብ ይጠቅስ። ሰመረ ናብ ካናዳ ድሕሪ ምእታዉ ኣብ ካልጋሪ ይቕመጥ እኳ እንተነበረ፣ ኣብ 2018 ናብ ከተማ ናንያሞ ግዒዙ፣ ኣብ ሳልስቱ ናብ ሓደ ትካል ዘሊሉ ብምእታው ኣስታት 5,000 ዶላር ሰሪቑ ናብ ፍርዲ ከም ዘቕረበ እውን ኣብቲ ጸብጻብ ተመልኪቱ ኣሎ። ጉዳዩ ብገበን ከይምዝገብን ናብ ዓዱ ከይስጎግን ብጠበቓታት ብዝተኻየደ ጻዕሪ፣ ኣብቲ እዋን እቲ ቤት ፍርዲ ቅድመ ኩነት ብምስራዕ ብናጻ ኣፋንይዎ። እንተኾነ፣ ኣብ 2019 ንኻልእ ኣብ እስራኤል ዝነብር ኤርትራዊ ናብ ካናዳ ብስፖንሰር ከምጽኣካ'የ ብዝብል 38,520 ዶላር ከም ዘታለሎ እዩ እቲ ናይ ቤት ፍርዲ ዝርዝራዊ ጸብጻብ ኣገንዚቡ። እቲ ዘይሕጋዊ ምዃኑ ዝተጠቕሰ መስርሕ ክዕወት ብዘይምኽኣሉ፣ እቲ ኣብ እስራኤል ዝምቕማጡ ካልእ ኤርትራዊ ገንዘቡ ክምለሰሉ ሓቲቱ። ሰመረ ግን ነቲ ገንዘብ ኣብ ግዜኡ ክመልሰሉ ስለ ዘይከኣለ፣ እቲ ጉዳይ ናብ ቤት ፍርዲ ቀሪቡ ሕጋዊ መልክዕ ሒዙ። ብመሰረት እቲ ጸብጻብ፣ ወዲ 12 ዓመት እንከሎ፣ ኣብ 2005 ካብ ኤርትራ ናብ ሱዳን ዝተሰደ ሰመረ፣ ኣብዚ እዋን እዚ ኣብ ካናዳ ኤድመንተን ናይ ቁማር ልምዲ ኣለዎ። ብምትላል ልዕሊ 38,000 ዶላር፣ ቅድሚኡ ድማ ብስርቂ 5,000 ዶላር ገበነኛ ምዃኑ ኣብ ቫንኮቨር ዝርከብ ቤት ፍርዲ ብሪቲሽ ኮሎምቢያ ዝወሰነሉ ሰመረ፣ ብሰንኪ'ቲ ናይ ገበን መዝገብ ስድርኡ ናብ ካናዳ ከምጽእ ዝጀመሮ መስርሕ ደው ከም ዝበለ መርበብ ዜና እታ ከተማ ኣረጋጊጹ። ሰመረ ክሳብ ወርሒ ሰነ ኣብ ዘሎ ናይ ቆጸራ ግዜ ቀዳማይ ክፋል ናይቲ ክመልሶ ዝተበየነሉ ገንዘብ ከም ዝኸፈለ ዘረጋግጽ ሰነድ ሒዙ ክቐርብ እቲ ቤት ፍርዲ ኣተሓሳሲቡ። እቲ ኣብ ናይ ጽሬት ትካል ከም ዝሰርሕ ዝተገልጸ ሰመረ ብወገኑ፣ በቲ ዝተፈጸመ ገበን ነቲ ቤት ፍርዲ ይቕሬታ ሓቲቱ። ኣብ ዝተፈላለያ ሃገራት ምዕራብ፣ ብፍላይ ድማ ኣብ ካናዳ ዝነብሩ ሓደ ሓደ ኤርትራውያን፣ ኣብ እስራኤል፣ ሃገራት ኣፍሪቃን ዓረብን ንዝነብሩ ካልኦት ኤርትራውያን ብስፖንሰር፣ ቃል ኪዳንን ካልእ ምኽንያታትን ከምጽእዎም ከም ዝኽእሉ ብምእማን ዘይሕጋዊ ውዕል ብምእታው ዓሰርተታት ኣሽሓት ዶላር ከም ዘታልልዎም ብተደጋጋሚ ክጥቀስ ጸኒሑ እዩ። ሎሚ ዓርቢ 19 ግንቦት ኣብ ስዑዲ ዓረብ ከተማ ጅዳ ዝጋባእ መበል 32 ስሩዕ ዋዕላ ማሕበር ሃገራት ዓረብ፣ ኣብ ሱዳን ዝካየድ ዘሎ ኲናት ብዘተን ልዝብን ዝፍታሓሉ መንገዲ ንምንዳይ ዕድል ዝፈጥር ምዃኑ ሚኒስተር ጉዳያት ወጻኢ ጅቡቲ ማሕሙድ ዓሊ ዮሱፍ ገሊጹ። እቲ ሚኒስተር ምስ ኣራብ ኒውስ ኣብ ዘካየዶ ቃለ መጠይቕ፣ ማሕበር ሃገራት ዓረብ ኣባሉ ኣብ ዝኾነ ሱዳን ንዝካየድ ዘሎ ግጭት ንምፍታሕ ናብ ዘተ ምቕራብ ኣብ ልዕሊ ዝሓንገዱ ወገናት ጸቕጢ ክገብር ተማሕጺኑ። ብመንጎኝነት ኣሜሪካ ኣብ ጅዳ ዝካየድ ዘሎ ዘተ ክልቲኦም ተጻረርቲ ሓይልታት ሱዳን ክልተ ሰሙኑ ኣቑጺሩ እኳ እንተሎ፣ ህጹጽ ረድኤት ንምብጻሕ ዘኽእል ውሑስ መተሓላለፊ መንገዲ ንምኽፋት ኣብ ዝብል ተዘይኮይኑ፣ ነቲ ኩነታት ብፖለቲካዊ ልዝብ ንምፍታሕ ኣብ ዘኽእል ስምምዕ ክብጻሕ ኣይተኻእለን። ካቢነ ሚኒስተራት ስዑዲ ዓረብ ብንጉስ ሳልማን ተመሪሑ ብ16 ግንቦት ኣብ ዘካየዶ ኣኼባ፣ ኣብ ሱዳን ድሕነትን ርግኣትን ናብ ንቡር ክሳብ ዝምለስ ንዘተ ሰላም ዝተጀመረ ጻዕሪ ክቕጽል ምዃኑ ኣፍሊጡ። ጉዳይ ሱዳን ብሱዳናውያን ጥራይ ክፍታሕ ከም ዘለዎ ዝገልጹ ሓያሎ ተንተንቲ ብወገኖም፣ ምትእትታው ካልኦት መንጎኛታት ነቲ ኩነታት ከጋድድ ከም ዝኽእል እዮም ዝእምቱ። ሕብረት ኣፍሪቃ፣ ኢጋድ፣ ሕቡራት ሃገራት፣ ማሕበር ሃገራት ዓረብን መራሕቲ ሃገራት በብውልቆምን ኣብ ሱዳን ንዝካየድ ዘሎ ኲናት ብዘተ ንምፍታሕ በብወገኖም ናይ መንጎኝነት እማመታት የቕርቡ ከም ዘለዉ ይፍለጥ። እንተኾነ፣ ዛጊት ኣብ ግብሪ ውዒሉ ዘሎ ቀዳማይ ናይ ዘተ መድረኽ ብኣሜሪካን ስዑዲ ዓረብን ዝተወስደ ተበግሶ ጥራይ እዩ። ሕገ መንግስቲ ኢትዮጵያ ንምምሕያሽ ዝዓለመ ዘተ ብሰሉስ 16 ግንቦት ተኻይዱ። ኣብቲ ብኢንስቲትዩት ፖሊሲ ኢትዮጵያ ዝተዳለወ ናይ ዘተ መድረኽ፣ እቲ ሕገ መንግስቲ ይመሓየሽ ዶ ወይስ ከም ዘለዎ ይቐጽል? ክመሓየሽ እንተኾይኑኸ ኣበየናይ ዛዕባታት? ብዝብል ዝገበሮ መጽናዕቲ ንዝምልከቶም ኣካላት ብምግላጽ ብዝርዝር ኣቕሪቡ። ዋና ዳይሬክተር ናይቲ ኢንስቲትዩት ኣቶ በየነ ጴጥሮስ፣ ሕገ መንግስቲ ኢትዮጵያ ብዙሓት ኣከራኸርትን ዘየሰማምዑን ጉዳያት ዘለዎ ብምዃኑ፣ ካብቲ ዘተ ዘቀራርቡ ነጥብታት ክረኽቡ እምነት ከም ዘለዎም ሓቢሩ። ዳይሬክተር ሚኒስተር ሰላም ዶክተር ስዩም መስፍን ብወገኑ፣ እቲ ሕገ መንግስቲ ክመሓየሽ ዘይኮነ፣ ምሉእ ብምሉእ ክቕየር ዝብል ርእይቶታት እኳ እንተሎ፣ ብመጽናዕቲ ብዝተደገፈን ኣሳታፍን ዘተ ይመሓየሽ ዝብል ሓሳብ እቲ ዝሓሸ ኣማራጺ ምዃኑ ኣስሚሩሉ። እቲ ሕገ መንግስቲ ክቕየርን ምሉእ ብምሉእ ክስረዝን ዝሓቱ ወገናት፣ ብመሰረት እቲ ሕገ መንግስቲ ተቐባልነት የብሎምን ዝበለ እቲ ዳይሬክተር፣ ብኣሳታፊ ዘተ ክመሓየሽ ዝብል ሓሳብ ግን ተመራጽን ቅቡልን ምዃኑ እዩ ምስ ማዕከናት ዜና መንግስቲ ኣብ ዝገበሮ ቃለ መጠይቕ ኣረዲኡ። ብፍላይ ብጉዳይ ብሄርን ምስኡ ዝተተሓሓዘ ጉዳያትን ኣብ ዝሓለፈ 30 ዓመታት ክለዓሉ ዝጸንሑ ሕቶታት ኣብቲ ዘተ እውን ደጊሞም ከም ዝተላዕሉ ኣቶ ስዩም ኣገንዚቡ። ሕገ መንግስቲ ኢትዮጵያ ንምምሕያሽ ኣብ ዘሎ ተኽእሎታት ንምድህሳስ ኣብ ዝተኻየደ መጽናዕቲ ንኹሎም ህዝብታት ኢትዮጵያ ዘሳተፈ እኳ እንተነበረ፣ ኣብ ክልል ትግራይ ክካየድ ከም ዘይተኻእለ እዩ ተጠቒሱ። ስለዚ ድማ ኢትዮጵያ ን30 ዓመታት ዝተጠቕመትሉ ሕገ መንግስቲ ንምምሕያሽን ምቕያርን ዘኽእል ብቑዕ ግዜ ንምርካብ እቲ መጽናዕቲ ክቕጽል ተወሲኑ። ክቡራት ሰማዕቲ፣ ዜና ተዛዚሙ ኣሎ። ሬድዮ ኤረና፣ ናጻ ድምጺ ኤርትራውያን።